سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا وحبرتات حيزنا لكم قريبنا لنا نمكتتالكم بخبر نعدم ውድድር ሻምፒዮና ሱፐር ዲቪዥን ኤ 2018-2019 ተዛዚሙ ብደንደን ተሳዕረት ቀይሕ ባሕሪ ዋንጫ ሻምፒዮና አልዒላም ውድድር ሻምፒዮና ጋንታታት ሱፐር ዲቪዥን ኤ ዞባ ማእኸል ዓመተ ስፖርት 2018-2019 ዓወት ጋንታ ቀይሕ ባሕሪ ተፈጺሙ ኣብ መንጎ 10 ጋንታታት ክካየድ ዝወርሐ 9 ግጥማት ኣብ ናይ መዛዝም ዕለት ንኣልታሕሪርን ኣስመራ ቢራን ከምኡውን ቀይሕ ባሕርን ደንደንን ኣራኺቡ ኣልታሕሪር ኣስመራ ቢራን ኣብ ዘካየዱ ግጥም ባዶ ባዶን ተፈላለየን ቀፂለን ዝገጠማ ቀይሕ ባሕርን ደንደንን ነይረን ደንደን ንኻላይ ደረጃ ኣስጊያታ ንዝቕነይታ ኣስመራ ቢራ ዘይምዕዋታ ተዓዚባ ብምእታዋ ድማ ብመጠኑ ረጊኣ እያ ነይራ ደንደን ካብ ቀይሕ ባሕሪ ብሉፅ ምንቅስቓሳትን ፈተነታትን ብምርኣይ ንፀወታ ናብ ረብሓ ክትቅይር ተረኣየት ኣብ መበል 20 ደቂቕ ፊሊሞን ጥዑም ዝጊ ንደንደን መሪሕነት ኣትሓዛ ንዕረፍቲ ድማ መሪሓ ወፅያ ኣብ መበል 60 ደቂቕ ደንደን ናብ ልዳት ቀይሕ ባሕሪ ኣብ ዝወረረትሉ ሚካኤል ዘርኣይ ንቀይሕ ባሕሪ እትዕንዝ ሸቶ ኣመዝገበ ብመንገዲ ሮቤል ተስፋ ሚካኤል ንልዳት ደንደን ዝተኳሕኩሐት ቀይሕ ባሕሪ ኣብ ተፃወታያ ዓሊ سليمان بزرخبتا شوتو نوصيت نايت ግጥም ናብ ክልተ ባሕሪ ክትቅይሮ እኳ እንተኻለት ክትመዓራረግን ኣይከኣለትን ጾታ ብዓወት ደንደን ክልተ ባሕሪ ተዛዚሙ ኣብዚ ቀይሕ ባሕሪ ኣቐዲማ ሻምፒዮንነታ ዘረጋግጽሉ ጾታ እዘን መተሃለለት ክለባት ኣካፋፋሊ ኢዮብ ግርማይ ኣጥቃዓይ ዓሊ ስሌማን ነንጋንቶሞ ኪሎም ብዘርኣይዎ ብሉጽ ብቕዓት ብተዓዘብቲ ተናኢዶም እዮም ኣብ መዛዘሚ ፌደራል ዳኛ ሄኖክ ተስፋ ሚካኤል ፌደራል ዳኛ መርሃው ተስፋጼን ተሓጋገዝቲ መስመር ዳያኑ ኢንተርናሽናል ዳኛ ኢዮቤል ሚካኤል ፌደራል ዳኛ ሓጎስ ተኽለ ገርግሽን ናብ ቦታ ሽልማት ከምርሑን ከሎም ዓሊ ስሌማን ብ11 ሽቶታት ብሉጽ ኣመዝጋቢ ሸቶ ክኸውን ከሎ ንሱ ዞባ ኣኽርያ ድማ ናይ ጠባይ ዋንጫ ተሸሊማ ብ40 ነጥቢ ናይ 2018-2019 ሻምፒዮን ዝኾነት ቀይሕ ባሕሪ ወርቂ መዳልያ ዓባይ ዋንጫን 20,000 ናፋን ክትሸለም ከላ ደንደን ድማ ብ38 ነጥቢ ካልይቲ ብምውፃእ ብሩር መዳልያን 15,000 ናፋን ተዋሂባ ሳልሰይቲ ዝወፀት ኣስመራ ቢራ ድማ ነሓስ መዳልያን 10,000 ናፋን ተሸሊማ ናይዚ ሰሙን ልዑል ግምት ተዋሂቦ ዝቐነየ ኣብ መንጎ ኣርሰናልን ቶተንሃም ዝተኻየደ ናይ ደርቢ ሰሜን ለንደን ጸወታ ብናይ ሓባር ውፅኢት ማዕረ 2-2 ተዛዚሙ ዝሓለፈ ሰሙን በሊቨርፑል ስዕረት ዘመዝገበት ኣርሰናል ኣብ ሜዳ ኤሚሬትስ ስታዲየም ነታ ዝሓለፈ ሰሙን ካብ ሜዳ ኢትሓድ ነጥቢ ተማቒላ ዝወፀት ቀንዲ መቀናቕንታ ቶተንሃም ዓዲማ ተፃዊታ ቅድሚ ዕረፍቲ ኣርሰናል ንጸወታ ዳርጋ ተቆፃፂራቶ እኳ እንተነበረት መስመር ምክልኻላ ኣብ ርእሲ ምልሕልሑ ኣብ መጥቃዕታውን ውፅኢታዊት ኣይነበረትን ከም ውፅኢቱ ድማ 10 ደቂቕ مستلعلو هاريكين نتوتنهام مريحنت أتحيزوام صنيحون ኣብ 4 دقيق بفصم قلاع كاليت شوتو وسيهم أرسنال بوغنا كابلا كازيت ኣብ ተወሰኸ ግዜ ብዝረኸበታ ሸቶ ንፍልልያ ከተጽብብ ኪኢላ ድሕሪ ዕረፍቲ ኣርሰናል ተማሒሻ ብምቕራባ ዝሓሸት ጋንታ እያ ነይራ ሃሪኬን ንቶተንሃም ዓንዲ ልዳት ክህርም እንከሎም ኣርሰናል ድማ ብቪድዮ ቴክኖሎጂ ዝተሰረዘት ካብ ጸወታ ውፃእ ዝኾነት ሸቶ ኣመዝጊባ ነይራ ኣሰልጣኒ ኡናይ ኤምሬ ንቶሬራን ላካዜትን ብምውፃእ ንሰባዮስን ሚኺታርያንን ብምቕያር ንጸወታ ፍጹም ቀይርዎ እዩ ሓድሽ ኣባል ኣርሰናል ዝኾነ ኒኮላስ ፔፔ እውን ሕማም ርእሲ ተኸላኸልቲ ኮይኑ ይውዒሉ ከም ውፅኢት ናይዚ ድማ ኣብ መበል 7 ደቂቕ ኦባሜያንግ ማዕረ እትገብር ሸቶ ኣመዝጊቡ ብድሕሪዚ ዝተመዝገበ ሸቶ ኣይነበረን ጸወታ ድማ ማዕረ 2-2 ተዛዚሙ ኣብ ካልእ ጸወታታት ፕሪምየር ሊግ ኤቨርተን ነታ ኣብ ዩሮፒያን ሊግ ሱታፊኣ ኣረጋጊጻ ዘላ ወልብስ ኣብ ሜዳ ጉዲሰን ፓርክ ዓዲማ 3-2 ተዓዊታት ኣላ ሪቻርድሰን 2 ሽቶታት ከምዝግብ ከሎ ኣብዚ ክረምቲ ካብ ኣርሰናል ዝተዓደገ እወቢ ድማ ሓንቲ ሸቶ ብምዝጋብ ጋንቶም ኣብ ልዕልታ ካብ ኪሚነዝን ሮማን ሴንትስን 2 ሸቶ ዘመዝገበት ወልብስ ኣገዳሲ ዓወት ከተመዝግብ ኣኽኢሎም ኣለዉ ግጥማት ዓበይቲ ሊጋት ኤውሮጳ ሎሚ ቀዳም ሰንበቱን ቀፂሉ ውዒሉ ክለባት ስፓኛ ኣብ ዘካየዱ ጸወታ ምስ ንዕዘብ ድማ ቫሌንሺያ ንሪያል ማሎርካ ዓዲማ ጸወታ ኣካይዳ ሓለቓ ጋንታ ዳንኤል ፓሬጆ ንኽልተ ቀድምን ድሕሪ ዕረፍትን ዝረኸባ 2 ፍጹም ቅላዓት ናብ ሸቶ ብምልዋጡ ድማ ንክለቡ 3 ነጥቢ ዘሕፈሳ ሸቶታት ብምዝጋብ ቫሌንሺያ 2 ባዶ ተዓዊታ አትሌቲኮ ማድሪድ ንኤባር ዓዲማ ኣብ ዘካየደቶ ጸወታ ኤባር ኣብ 7 ደቂቕ ካብ ቻርልስ ከምኡውን ኣብ 19 ደቂቕ ብመንገዲ ኣርቢላ ብዝረኸበተን ሸቶታት ንኣትሌቲኮ 2 ባዶ ክትመርሓ ኪኢላ ኣትሌቲኮ ጆ ፌሊክስ ኣብ መበል 27 ደቂቕ ንጸወታ መልሳ ሸቶ ብምርካቦ ንዕረፍቲ 2-1 ወፅየን
ድሕሪ ዕረፍቲ ኣብ መበል 52 ደቂቕ ኣትሌቲኮ ማድሪድ ብመንገዲ ቢቶሎ ሾቶ ብምዝጋባ ክትመዓራር ኪኢላ እያ ምድብ ግዜ ኣኺሉ ራብዓይ ዳኛ ዝጠፍአ ደቂቕ ዝትክእ 7 ደቂቕ ኣብ ዝሃበሉ ድማ ኣትሌቲኮ ማድሪድ ኣብ መበል 91 ደቂቕ ብመንገዲ ቶማስ ፓርቲ መዐወቲ ሾቶ ብምርካቦም ንፀወታ ካብ ድሕሪት ተበጊሳ 3-2 ተዓዊታትሉ ኤስፓኞል ኣብ ሜዳ ንግራናዳ ዓዲማ ዘካየደቶ ፀወታ ድማ ኣብ ቅድሚ ደገፍታ 3-0 ተረቲዓ ፓውሬታስ ፌርናንደዝ ዓዜዝ ንሰለስተ ሹታት ግራናዳ ዝመዝገቡ ተፃወትቲ እዮም ክለባት ቡንደስሊጋ ኣብ ዘካየደዎ ፀወታታት ድማ ቨርደር ብሬመን ንአውግስበርግ ዓዲማ ኣብ ዘካየደቶ ፀወታ 3-2 ተዓዊታ ብሬመር ንሸቶታት ንክልተ ካብ ጃፓናዊ ያዮ አካሶን ሰርጀን ክትረኽበን ከላ አውግስበርግ ብወገና ንክልተ ካብ ስዕረት ዘይናገፋ ሸቶታታ ክላብ ስዊዘርላንዳዊ ቫርጋሲያ ረኺባተን ኣብዛ ፀወታ አውግስበርግ ተኸላኻሊያ ስቴፋን ሌሽንስታይነር ኣብ መበል 34 ደቂቕ ብቀይሕ ብምኽሳራ ንኣሳት ሰዓት ብ10 ተፃወትያ ተፃዊታ ኤንትራክ ፍራንክፈርት አንጻር ፎርቱና ዳሱልዶሮፍ ኣብ ዘካየደቶ ፀወታ ድማ ብሸቶታት ዶስትን ፓሴጅያን ብምርካብ 2-1 ተዓዊታ ዳሱልዶሮፍ ነታ ካብ ስዕረት ዘይናገፍታ ሸቶ ብመንገዲ ሄኒግስያ ረኺባታ ክለባት ሊግ 1 ፈረንሳ ኣብ ዘካየዶ ፀወታታት ምስ ንዕዘብ ድማ ክለብ ሬምስ ንሊለ ዓዲማ ኣብ ዘካየደቶ ፀወታ 2-0 ተዓዊታ ንሸቶታታ ድማ ብመንገዲ ዱምቢያን ኦውዲንን ያ ረኺባተን ንሊለ ዓዲማ ተፃወተት ሬንስ ድማ ኣብ ሜዳ 2-1 ተረቲዓ ሬንስ ኣብ መበል 25 ደቂቕ ተፃወታ ሊለ ሎሪስ ናብ ልዳቱ ብዘውፀራ ሸቶ እኳ 1-0 መሪሓ ንዕረፍቲ ተምርሐት ሊለ ድሕሪ ዕረፍቲ ሳይፕሬንን ኮሊንን ብዝረኸበተን ሸቶታት ንፀወታ 2-1 ተዓዊታትሉ ስትራስቦርግ ንሞናኮ ዓዲማ ኣብ ዘካየደቶ ፀወታ ማዕረ 2-2 ተፈላለዩ ኣብዚ ኣጥቃዒ ሞናኮ ኣልጄራዊ ኢስላም ስሊማኒ ደሚቕሉ ዘምስየ ምሸት ስትራስቦርግ ብመንገዲ ላላን ቶምሰንን 2 ሹታት ክትመዝግብ ከላ ሞናኮ ድማ ብመንገዲ ስሊማኒ 2 ሹታት ብምርካብያ ነጥቢ ተማቒላ ክትወፅእ ክኢላ ናፖሊ ናብ ሜዳ ጁቬንቱስ አሊያንስ ስታዲየም ጌሻ ኣብ ዘካየደቶ ፀወታ ብክብሪ ሓንቲ ነጥቢ ካብ ምምዝጋብ ተዓንቂፃ ኣብዚ ብዓወት ላ ቬሲና ሲኞራ 4-3 ዝተዓወተትሉ ፀወታ ናፖሊ ካብ 3-0 ናብ ማዕረ 3-3 ቀይራቶ እኳ እንተነበረት ጁቤ ዝበለፀ ተኸላኻላይ ሴሪያ ዝኾነ ካሊዱ ኩሊባሊ ግን ናብ ልዳቱ ብዘመዝገባ ሸቶ 3 ነጥቢ ሓፊሳ ወፅያ ፈላሚ ፀወቱ ዘካየደ ዳኒሎ ኣብ መበል 25 ካሊት ናይቲ ፀወታ ሸቶ ብምዝጋብ ሕልሚ ዝኾነ ታሪክ ክሰርሕ እንከሎም ናብ መሳርዕ ጁቤ ተመሊሱ ዘሎ ናይ ቅድም ተፃዋታይ ናፖሊ ሂጉዌን ክርስቲያኖ ሮናልዶን ዝተረፋ ሸቶታት ጁቤ ዘመዝገቡ ኮይኖም ካብ ሮማ ዝተዓደገ ኮንስታንቲኖስ ማኖላስ ጆባኒ ዲሎሬንዞን ሜክሲካዊ ሓድሽ ኣጥቃዒ ኢርቪን ላዛኖን ድማ ብወዲ ጋንቶም ኮሊባሊ ተዘርጋ ሸቶታት ዘመዝገቡ ተፃወቲ ናፖሊ እዮም ኣብ ካልእ ፀወታ ሴሪያ ኢጣልያ ኤሲ ሚላን ናብ ሴሪያ ደይባ ንዘላ ብሬሽያ ዓዲማ ብሸቶ ቱርካዊ ካልሃን ኦግሎ ፈላሚ ዓወት ናይ ዝዓመት ዚ ኣሰማዒራላ ላሊጋ ስፓኛ ንከዋኽብቲ ኣጥቃዕታ ሊዮኔል ሜሲን ስዋረዝን ዴምበለን ብመስበርቲ ብምኽሳራ ሙሉእ ሓላፍነት ናብ ሓድሽ ኣባላ ግሬዝማን ኣውዲቓቶ ዘላ ባርሴሎና ኣንጻር ሎሚ ዓመት ናብ ላሊጋ ዝተመልሰት ኦሳሱና ገጢማ ማዕረ 2-2 ተፈላለያ በዚ ንደገፍቲ ባርሳ ዝቆጥዐ ውፅኢት እዚ ባርሳ ካብ 3 ፀወታ 5 ነጥቢ ከተጥፍእ ተገዲዳ ኣላ እንተኾነ ዝነኣሰ ማልያታ ጋንታ ዝለበሰ አንሱ ፋቲ ሸቶ ብምዝጋቡ ሒዛቶ ዝወፀት መኽሰቢ ነይሩ መጻኢ መስመር ምክፍፋል ምዃኑ ዝእመነሉ አርቱር ድማ ንኻሊድ ሸቶ ዘመዝገበ እዩ ኦሳሱና ንሸቶታት ካብ ቶሮስያ ረኺባተን ቡንደስሊጋ ጀርመን ሓደሽተ ኣባላት ፔሪሲን ፓቫርድን ኣብ ዝደመቕሉ ባየር ሙኒክ ንማይንዝ 6-1 ኣዕንያታ አላባ ኮማንን አልፎንሶ ዴቪስን ካብ 3 ፀወታታት ሽታሸት ሸቶ ዘመዝገበ ሌቫንዶቭስኪን ድማ ዝተረፋ ሸቶታት ኣመዝጊቦም ንባየር ክፍትና ተፅቢት ዝግበረላ ቦሩሺያ ዶርትሙንድ ናብ ሜዳ ዩኒዮን በርሊን ኣብ ዝገሸትሉ ዘይሓስቦቶ ይጎኒፍዎም ብገፊሕ 3-1 ተሳዒራ ኣብ ካልእ ፀወታታት ቡንደስሊጋ ባየር ሌቨርኩሰን ምስ ሆፈንሃይም 1-1 ወልስበርግ ምስ ፔዶቨርግን 0-0 ኮሎን ንፍራይቦርግ 2-1 ሻልካ ንሄርታ በርሊን 3-0 ኣፋኒነን ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና
ኣብ ቀጻሊ ብኻልእ ሓበሬታታት ክሳብ ንረኽብ ንኹልና በብዘለናዮ ሰላም እንተዕናን